ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኲራ እትዳሎ መደብ ዳህሳስ ሕትመት ኢና ሒዝናልኩም ቀሪብና ዘለና። ፈለማ ጋዜጣታት ውሽጢ ሃገር ንኣንጸባራቒ ዓወታት ኤርትራዊ ተቐዳዳማይ ብሽክለታ ቢንያም ግርማይ ኣመልኪተን ኣብ ገጻተን ዘስፈርኦ ክነቕርበልኩም ኢና። ጽቡቕ ምክትታል። ሰሉስ 2 ሓምለ ኣብ ዝተዘርግሐት ጋዜጣ ሓዳስ ኤርትራ፣ ቢንያም በኹሪ ጸሊም ኣፍሪቃዊ ዕዉት መድረኽ ዙር ፈረንሳ ኮይኑ፣ ቢኒ ከም ኣልማዝ ተፋሕፊሑ ዝደመቐ ኮኾብ ብዝብል፣ ቅድሚ ኩሉ ንኣምላኽ የመስግን። ብሽክለታ ካብ ዝጅምር ኣትሒዘ ናይ ወትሩ ሕልመይ ኣካል ቱር ዲ ፍራንስ ክኸውን እዩ ነይሩ። ኣብ ካልኣይ ዓመተይ ኣብ ዓቢ ናይ ቅጽበታዊ ውድድር ክዕወት ምኽኣለይ ግና ክኣምኖ ኣይከኣልኩን። ንስድራይ፣ ንበዓልቲ ቤተይ፣ ንኹሎም ኤርትራውያን ከምኡውን ንኣፍሪቃውያን ከመስግኖም እደሊ። ክንሕበን ኣለና። ካብ ሕጂ ንደሓር ብሓቂ ኣካል ናይቶም ዓበይቲ ውድድራት ኮይንና ኣለና። ሕጂ ግዜና እዩ። ንኹልኹም እንቋዕ ሓጎሰኩም ጥራይ ክብል ዝደሊ። ንኹሎም ኣፍሪቃውያን እየ። እንቋዕ ሓጎሰና። ሎሚ ኣዝየ ሕጉስ ኣለኹ። ቃል እቲ ኣብ ሳልሰይቲ መድረኽ ዙር ፈረንሳ 2024 ቀዳማይ ብምእታው እናነብዐ ዝተዛረበ ብርቂ ኤርትራዊ ተቐዳዳማይ ቢንያም ግርማይ እዩ። ዝሓለፈ ቀዳም ንፈለማ ግዜ ካብ ኢጣልያ ዝጀመረ ዙር ፈረንሳ፣ ትማሊ ሳልሳይ መድረኽ ካብ ኪካንዛ ተበጊሱ ኣብ ቶሪኖ ዝዛዘም ናይ 230.8 ኪሎ ሜተር ናይ ሌጣ ጎልጎል ውድድር ኣካይዱ። እዚ ኣብ ናይ ሎሚ ዓመት ዙር ፈረንሳ ዝነውሐ መድረኽ ነቶም ናይ ቅጽበታዊ ውድድር ክኢላታት ዝጥዕም እዩ ነይሩ። ዝተፈላለዩ ተቐዳደምቲ ክዕወትሉ ኸኣ ተገሚቱ ነይሩ። እተን ዕብለላ ጸዓዱ ተቐዳደምቲ ኣብ ቅድድም ብሽክለታ ክቕጽል ዝብህጋ ማዕከናት ዜና፣ ከም በዓል ናይ ዝሓለፈ ዓመት ዕዉት ቀጠልያ ናይ ነጥቢ ሽኳ ያስፐር ፊሊፕሰን፣ ብሪያን ኮካርድ፣ ማድስ ፐደርሰን፣ ፈርናንዶ ጋቪርያን ኣርኑድ ዲማርን ክዕወትሉ ገሚተን ነይረን። ብመንጽሩ፣ ዕቑር ዓቕሚ ናይቲ ካብ ዝሓለፉ ዓመታት ጀሚሩ በሪ ዓወት ቅድድም ብሽክለታ ንኣፍሪቃውያን፣ ብፍላይ ንጸለምቲ ኣፍሪቃውያን ክኸፍት ዝጸንሐ ኤርትራዊ ቢንያም ግርማይ፣ ክጎስያኡ ዘይደልያ ምንጭታት ስሙ ምስቶም ዝበለጹ ተቐዳደምቲ ኣስፊረንኦ። ቢንያም ኣብታ ኣብ መበል 94.3 ኪሎ ሜተር ተሰሪዓ ዝነበረት ናይ ማእከል ጸወታ ቅጽበታዊ ውድድር፣ ማለት ኢንተርሚድየት፣ ድሕሪቶም ልዕሊኡ ዝተገመቱ ፐደርሰን፣ ያስፐር ኮካርድ፣ ዲማርን ጋቪራን ብምእታው 10 ነጥቢ ኣመዝጊቡ። ኣብታ ማእከል ባህልን ኣገዳሲት ናይ ቢዝነስ ከተማን ዝኾነት ከተማ ቶሪን ዝተኻየደ ቅጽበታዊ ውድድር ግና ንሓያል ስታቶ፣ ማለት ሽኳ፣ እቲ ኣብ ሰዓት 63.3 ኪሎ ሜተር ዝረግጽ ዝነበረ ጸሊም ኣልማዝ ኤርትራዊ ቢንያም ግርማይ ዝጻወራ ደናጉ ጸዓዱ ተቐዳደምቲ ከቶ ኣይነበራን። ኣብዛ ውድድር ብደቂ ጋንትኡ ልዑል ሓገዝ ዝተገብረሉን ንሽኳ ዝጥዕሞ ቦታ ዝተመቻቸኣሉን ቢንያም ብየማናይ ጸግዒ ኮይኑ ብዝገበሮ ሓያል ሽኳ ብ5 ሰዓት 26 ደቂቕን 48 ካልኢትን እዩ ነቶም ቀዲሞም ዝተንስኡ ተቐዳደምቲ ስዩም ኣቢሉ ቀዲሙ ሕንጻጽ ረጊጹ። ታሪኽ ድማ ሰሪሑ። ናይ መድረኽ ዓወት ዙር ፈረንሳ ዘመዝገበ ናይ ፈለማ ጸሊም ኣፍሪቃዊ ብምዃን። ኣገናዕ ኣንታ ሰራሕ ታሪኽ። ቅድሚ ሕጂ ጸዓዱ ደቡብ ኣፍሪቃውያን ተቐዳደምቲ ሮቤ ሃንተርን ዳሪል ኢምፔይን ኣብዚ ዝገደመ ናይ ቅድድም ብሽክለታ ውድድር ናይ መድረኽ ዓወት ኣመዝጊቦም ነይሮም እዮም። ኤርትራ ኣብ 2015 ብመንገዲ ኦሎምፒካውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን ኣብ ዙር ፈረንሳ ሱታፌኣ ምስ ኣረጋገጸት፣ ንፈለማ ግዜ ናይ ሱታፌ ታሪኽ ሰሪሓ ነይራ። ዳኒ ኣብ ሻድሸይቲ መድረኽ ቀይሕን ጻዕዳን ማልያ ኣንበሳ ዓቐብ ምስ ለበሰ ኸኣ፣ 9 ሓምለ 2015 ኣብ ታሪኽ ስፖርት ሃገርና ኤርትራ፣ ብፍላይ ከኣ ኣብ ቅድድም ብሽክለታ ብኽብሪ ተወቒራ ጸኒሓ። 1 ሓምለ 2024 ግና ሓለፋ ኣለዋ እንተተባህለ ምግናን ኣይኮነን። ኣብዚ ውድድር ንበይኑ ኤርትራዊ ከምኡውን ንበይኑ ጸሊም ኣፍሪቃዊ ዝነበረ ቢኒ፣ ኣብዚ ዓውዲ ዘሎ ትምክሕትን ዕብለላን ጸዓዱ ኣበርዒኑ በሎኽ ኢሉ ወጺኡ። ከምቲ ወለድና ዝብልዎ፣ ሓደ ክንዲ ሽሕ እዩ ነገሩ። እዚ ታሪኽ እዚ ንኤርትራ ጥራይ ኣይኮነን፣ እንተላይ ታሪኽ ናይታ ኣብ ዕቤት ቢንያም ልዑል ተራ እትጻወት ዘላ ጋንትኡ ኢንተርማርች እዩ። እዛ ጋንታ ናይ ፈለማ ናይ መድረኽ ዓወት ዙር ፈረንሳ እያ መዝጊባ። በዚ ኸኣ 1 ሓምለ 2024 ታሪኻዊት ዒለት ንኤርትራ፣ ንኣፍሪቃን ኢንተርማርችን ኮይና ኣላ። ኢንተርማርሽ ከም ቀዳማይ መደባ ንቤልጂማዊ ገርነብ ታይሰን ምዕዋቱ ምንባሩ ዝገለጸ ቢንያም፣ እዚ ወዲ ጋንትኡ ብምትራፉ ግና ካልኣይ መደቦም ንዕኡ ማለት ቢንያም ምዕዋት ከም ዝተቐየረ ይግለጽ። ዳይሬክተር እዛ ጋንታ ኣይከ ቬስፔክ ብዛዕባ ዓወት ቢኒ ክዛረብ እንከሎ፣ ኩሉ ኣህጉር ኣፍሪቃ ነዚያ ክትጽበ ጸኒሓ። ሕጂ ተፈጺሙ ኣሎ። እዚ ኸኣ ንብዙሓት ኣፍሪቃውያን ተቐዳደምቲ በሪ ክኾኖም ትስፎ። እንተ ቢንያም ብኹሉ መገዲ ኣምባሳደር እዩ ኢሉ። ሓደ ካብ ናይ ኩሉ ግዜ ዝበለጹ ናይ ሽኳ ተቐዳደምቲ ዝኾነ ማርክ ካቨንዲሽ እውን ንቢንያም ዝኸውን ቃላት ኣይበቐቐሉን። ንቕድድም ብሽክለታ ታሪኻዊት ዕለት እያ። ቢኒ ኸኣ በዓል ዝና ማለት ሌጀንድ እዩ ኢሉ። እዚ 34 ናይ መድረኽ ዓወት ዙር ፈረንሳ ብምስናድ ምስ ናይ ቅድም ተቐዳዳማይ ኤድ ማርክስ ክብረ ወሰን ብዙሕ ዓወታት ሒዙ ዘሎ ብረጠናዊ ገዲም ተቐዳዳማይ። እዚ ናይ ትማሊ ዓወት ኤርትራ ድሕሪ 385 መዓልታት እያ ናይ ወርልድ ቱር ናይ መድረኽ ዓወት ተመዝግብ ዘላ። ኣብቲ እዋን እውን ማለት ኣብ 12 ሰነ 2023 ኣብ ዙር ስዊስ ኣብ ካልኣይቲ መድረኽ ቀዳማይ ዝኣተወ እውን ቢንያም ግርማይ እዩ ነይሩ። ቢንያም ካብ ዘመዝገቦም ዓበይቲ ክብረ ወሰናት ናይ ፈለማ ጸሊም ኣፍሪቃዊ ኣብ ናይ ጽርግያ ውድድር ቻምፒዮን ዓለም ትሕቲ 23 ዓመት መዳልያ ነሓስ ዘንጠልጠለ ኮይኑ ብ24 መስከረም 2021 ኣብ 2022 ኣብ ናይ ሓደ መዓልቲ ውድድር ገንት ወቨልገን ቀዳማይ ብምውጻእ ናይ መጀመርታ ተዓዋቲ ዝኾነ ኣፍሪቃዊ ተቐዳዳማይ። ብኣዳለውቲ ላ ትሮፒካለ ኣሚሳ ቦንጎ ንተኸታተልቲ 3 ዓመታት ዝበለጸ ተቐዳዳማይ ኣፍሪቃ ዝተሰምየ እንኮ ኣፍሪቃዊ ተቐዳዳማይ። ኣብ ግራንድ ቱር ማለት ጂሮ ዲ ኢጣልያ ንመጀመርያ ግዜ ናይ መድረኽ ዓወት ዘመዝገበ ጸሊም ኣፍሪቃዊ ኣብ 17 ግንቦት 2022 ብናይ ክላሲክ ውድድር ፍራንኮ ቤልገስ ተዓወተሉ ናይ ፈለማ ጸሊም ኣፍሪቃዊ ብ2 ሰነ 2024። ትማሊ 1 ሓምለ ኸኣ ናይ መጀመርያ ናይ መድረኽ ዕዉት ዙር ፈረንሳ ኮይኑ ኣሎ። ብ2 ሚያዝያ 2000 ዓመተ ምህረት ኣብ ኣስመራ ዝተወልደ ቢንያም ግርማይ። በዚ ኸኣ እንኮ ተሪፋቶ ዘላ ናይ ግራንድ ቱር ውድድር ጂሮን ፈረንሳን ድሮ ተዓዊትለን ኣሎ። ዛጊት ዘይተሳተፋ ኣብ ቮልታ እስጳኛ እያ። ኣፍሪቃ እውን ኣይተዓወተላን ዘሎ። ኣብ ናይ ጽርግያ ውድድር ቻምፒዮን ዓለም እውን ዝኾነ ኣፍሪቃዊ ተዓዊቱ ኣይፈልጥን እዩ። ምናልባት ናይ ግዜ ሕቶ ጥራይ እምበር ኤርትራዊ ዘይበጽሖ ታሪኽ ክንደየናይ ከይህሉ። ሰሉስ ኣብ ዝተዘርግሐት ጋዜጣ ኤርትሪያል ሓዲሳ ኤርትራዊ ኣፍሪቃዊ ተቐዳዳማይ ቢንያም ግርማይ ናይ ፈለማ ተዓዋቲ ቱር ዲ ፍራንስ 2024 ብዝብል ኣርእስቲ ንዓወት ፕሮፌሽናል ተቐዳዳማይ ውድድር ብሽክለታ ቢንያም ግርማይ ኣንጸባሪቓ። ቦርድ ክፍሊ ጋዜጣ ንመንእሰይ ቢንያም ግርማይ መንእሰይ ኤርትራ ሓበን ኣፍሪቃ ብዝብል ካብ ብሉጻት ተቐዳደምቲ ብሽክለታ ዓለምና ኤርትራዊ መንእሰይ ቢንያም ግርማይ ብቕድሚ ትማሊ ኣብ ዝተኻየደ ሳልሳይ መድረኽ ዝነውሐ ውድድር ማለት 230.8 ኪሎ ሜተር ቱር ዲ ፍራንስ ልቢ መላእ ኣፍሪቃውያን ዝፈንጭሐ በኹሪ ታሪኻዊ ዓወት ብምምዝጋብ ኣርእስቲ ውርያት ማዕከናት ዜና ዓለም ኮይኑ። ከም ዝፍለጥ ዘመናዊ ግጥማት ስፖርት ካብ ከባቢናን ኣህጉርናን ብተዛማዲ ኣብ ኤርትራ ዝነውሐ ዕድመ ኣለዎ። ህዝቢ ኤርትራ ኣብ ቀዳማይ ርብዒ ዝሓለፈ 20 ክፍለ ዘመን እዩ ምስ ዘመናዊ ስፖርት ተላልዩ። ካብኡ ንደሓር ስፖርት ኣካል ባህሊ ኤርትራውያን መንእሰያት ኮይኑ። ታሪኽ እንተተወከስና እውን ኤርትራውያን መንእሰያት ካብ እዋን መግዛእቲ ጀሚሮም ብዝተፈላለየ ዓይነታት ስፖርት ኣውራ ብቕድድም ብሽክለታን ኣትሌቲክስን ኣብ ሓያሎ ዓለማዊ መድረኻት ተወዳዲሮም ልዑል ብቕዓቶምን ብልጸቶምን ብምድማቕ ሓበን መላእ ኣፍሪቃ ክኾኑ በቒዖም እዮም። ከምዚ ዓይነት መሰረት ዘለዎ ስፖርታዊ ንጥፈት ኤርትራ ነዊሕ ሓርነታዊ ኲናትን ድሕሪ ናጽነት ዝቐጸለ ዓለማዊ ተጻብኦን ውዲትን ምስትርሓው ስለ ዝኸልአ ማዕረ ባህግና ሰጒሙ ክንብል ኣይንኽእልን። ይኹን እምበር ኣብዚ ውሁብ ኩነት እውን እንተኾነ ኤርትራውያን መንእሰያት ኣብቲ ዝተፈላለየ ዓለማዊ ውድድራት እናተሳተፉ ክብሪ ህዝቦምን ሃገሮምን ምዕርግቲ ሰንደቖምን ደጋጊሞም ካብ ምኹላዕ ኣይተዓግቱን። ምስናይ ድሩትነት ጸጋታትን ብድሆታትን ማህፀን ኤርትራ ኣንጸባራቕ ዓወት ዝሓፍሱ ብሉጻት መንእሰያት ምፍራይ ኣይኣገማን። ኤርትራውያን ከዋኽብቲ ዓመት መጸ ሻምፒዮን ቅድድም ብሽክለታ መላእ ኣፍሪቃ ብምዃን ጎብሊሎም ክወጹ ምርኣይ ልሙድ እዩ። ካብ ኣህጉርና ሓሊፎም ድማ ኣብ ዓለማዊ መድረኻት ስሙያት ተወዳደርቲ እናኾኑ ይኸዱ ኣለዉ። እዚ ድሙቕ ዓወታትን ትስፉ ኣንፈትን እዚ ማዕረቲ ዝፈጥሮ ባህታን መንነታዊ ሓበንን ኣብ መንእሰያትና ንዘሎ ተውህቦን ዕቑር ክእለትን ጸጋታት እናኣጎስጎስና ዘድሊ ወፍሪ ኣፍሲስና ከነስፍሖን ከነሐይሎን ከም ሕብረተሰብ ሓላፍነት የሰክመና እዩ። ኩሉ ዓውድታት ስፖርት ብማዕረ እናሰጎመ ኣብቲ እንምነዮን እንዓግበሉን ደረጃ ክበጽሕ ጻዕርና ከነሐይል ሃገራዊ ፍናን ዘበርኽ እዩ። ናይ ቅድምን ሕጅን ቅያታት ኤርትራውያን መንእሰያት ንኽእሎትን ብልጸትን መንእሰያትና ትስፉው መጻኢኦምን ወሪዑ ዝእምት እዩ። ክንዲ ዝኾነ ስፖርታዊ ንጥፈት ዝመርሑ ኣካላት መንግስቲ ጥራይ ዘይኮነ፣ ስድራ ቤታት፣ ኣብያተ ትምህርቲ፣ ሰራዊት፣ ትካላት፣ ሃገራውያን ማሕበራት፣ ማሕበረ ኮማት፣ ሰብ ጸጋን መላእ ሕብረተሰብን መንእሰያትና ባህርያዊ ትዕድልቶም ክኹላዕ፣ ኣሰር ከዋኽብቲ ኣሕዋቶምን ኣሓቶምን እናተኸተሉ ንባዕሎም ደሚቖም ስም ሃገሮም ከድምቑ ሞራላውን ንዋታውን ድርኺቶም ከሐይሉ ይግባእ። ዮሃና ነቲ ኣብ ዝወፈሮ ዓውዲ ጀጋኑ ምፍራይ ዝልማዱ ወትሩ ዕዉት ህዝቢ ኤርትራ። ክብርን ሞጎስን ነቶም ሃገርን ኣህጉርን ዘኹርዑ ዘለዉ ዕዉታት መንእሰያት ኤርትራ። ናይ ረቡዕ ጋዜጣ ሓዳስ ኤርትራ ዓምዲ ስፖርት ዓወት ቢኒ ብማዕከናት ዜና ዓለም ዝተዓብለለ ውድድራት ኣህጉራዊ ቅድድም ብሽክለታ ሓደ ካብኣቶም ኣብ ወርልድ ቱር ዝርከቡ ውሑዳት ኣፍሪቃውያን ከም ዝኾነ ብምጥቃስ፣ ኣብቲ ስፖርት ፍሉይ ክእለትን ተውህቦን ዘለዎ ምዃኑ ኣብ ሳልሳይ መድረኽ ቱር ዴ ፍራንስ ንማዕከናት ዜና ንዝሃቦ ቃል ኣሰንዩ ኣብ ገጻቱ ኣስፊሩ ኣሎ። መርበብ ሓበሬታ ቢቢሲ ስፖርት ኣስዒቡ፣ ወዲ 23 ዓመት ኤርትራዊ ቢንያም ግርማይ ዛጊት ኣርእዩና ዘሎ ብቕዓትን ኣብ መጻኢ ከርእዮ ዝኽእል ብቕዓትን መስደምም እዩ ድሕሪ ምባል፣ ዘመዝገቦ ዘሎ ዓወታት ኣፍሪቃ ኣብቲ ብዙሕነት ክረኣየሉ ዘይጸንሐ ዓይነታት ስፖርት ተወዳደርቲ ጥራይ ዘይኮኑ ተዓወትቲ ተቐዳደምቲ ከተፍሪ ከም እትኽእል ዘረጋግጽ ከም ዝኾነ ገሊጹ። ማዕከን ዜና ፍራንስ 24፣ ቢንያም ግርማይ ኣብ ቱር ዲ ፍራንስ ናይ መድረኽ ዓወት ዘመዝገበ ናይ ፈለማ ኣፍሪቃዊ ብዝብል ኣርእስቲ ኣብ ዘስፈሮ ትንታነ፣ ቢንያም ኣብ ዓለም ኣለዉ ንዝበሃሉ ተቐዳደምቲ በሊጹ ቀዳማይ ምውጽኡ ዓቢ ዓወት ከም ዝኾነ ብምጥቃስ፣ እዚ ከምቲ ቢንያም እውን ዝበሎ ዓወት ኣፍሪቃን ኣፍሪቃውያንን እዩ ከም ዝኾነ ኣረዲኡ። ማዕከን ዜና ፍራንስ 24፣ ኣብ መላእ ኣህጉር ኣፍሪቃ ነዚ ዓወት ዝጽበይዎ ብዙሓት እዮም። ሎሚ እቲ ትጽቢት መደምደምታ ተገይሩሉ ኣሎ። ንኻልኦት ኣፍሪቃውያን ተቐዳደምቲ በሪ ክኸውን ድማ ይትስፎ። ቢኒ ግን ብዝኾነ መልክዕ ኣምባሳደር ናይ ኩሉ እዩ ንዝብል መግለጺ ዳይሬክተር ስፖርት ክለብ ኢንተርማርች ኣይከ ቬስቢክ ከም መእተዊ ገይሩ እዩ ብዛዕባ ቢንያም ኣድናቖቱ ጽሒፉ። ኤንቢሲ ኒውስ ኣብቲ ብኣሶሽየትድ ፕረስ ዝተዳለወ ምስ ካቫንዲሽን ፖጋቻን ብምንጻር ዝዘርግሖ ጽሑፍ ምርኩስ ብምግባር፣ ኣቐዲሙ ኣብ ጂሮ ዲ ኢታልያ ናይ መድረኽ ዓወት ብምምዝጋብ ታሪኽ ሰሪሑ ዝነበረ ቢንያም ግርማይ፣ ኣብ ቱር ዲ ፍራንስ እውን ሓድሽ ምዕራፍ ታሪኽ ከም ዝጸሓፈ ሓቢሩ። ሮይተርስ ብወገኑ፣ ኣብ 2022 ኣብ ጂሮ ዲ ኢታልያ ናይ መድረኽ ዓወት ብምምዝጋብ፣ ናይ መድረኽ ዓወት ዘመዝገበ ናይ መጀመርያ ጸሊም ኣፍሪቃዊ ዝብል ክብሪ ረኺቡ ዝጸንሐ ቢንያም ግርማይ፣ ብሶኒ 1 ሓምለ እውን ነቶም ኣቐዲሞም ነዚ ዓወት እዚ በቒዖም ዝነበሩ ክልተ ጸዓዱ ደቡብ ኣፍሪቃውያን ስዒቡ፣ ዳግማይ ዓቕሙን ዘዋህለሎ ተመክሮን ዘንጸባርቐሉ ዓወት ኣብ ቱር ዲ ፍራንስ ከም ዘመዝግብ ብምግላጽ፣ ኣብ መጻኢ ኪንዮ ሓደ መድረኽ ክኸይድ ዝኽእል ዓቕሚ ከም ዘለዎ ዘረጋግጸሉ ዓወት ከም ዝኾነ ኣብሪሁ። ማዕከን ዜና ብሉምበርግ ድማ፣ ቢንያም ግርማይ ኣቐዲሙ ኣብ ቤልጅዩም፣ ስዊዘርላንድን ኢጣልያን ዘመዝገቦ ዓወታት ብምጥቃስ፣ ነቲ ኣብ ጂሮ ዲ ኢታልያ ዘመዝገቦ ዓወት ኣብ መሬት ኢጣልያ ኣብ ዝተኻየደ ሳልሳይ መድረኽ ቱር ዲ ፍራንስ ምድጋሙ መርኣያ ውህሉል ዓቕሙን ብቕዓቱን ከም ዝኾነ ኣብ ትንታንኡ ኣስፊሩ ኣሎ። ኣብ መጻኢ እውን ተመሳሳሊ ዓወታት ከም ዘመዝግብ ኣሚቱ። ጀርመናዊ ማዕከን ዜና ዶቸ ቬለ፣ DW፣ ቢንያም ግርማይ ቀዳማይ ጸሊም ኣፍሪቃዊ ናይ ቱር ዲ ፍራንስ ናይ መድረኽ ዓወት ዘመዝገበ ተቐዳዳማይ ብምዃን፣ ኣብ ታሪኽ ናይዚ ውድድር እምነ ምዕራፍ ኮይኑ ኢሉ እዩ ጽሒፉ። እቲ ማዕከን ዜና ብምቕጻል፣ ቢንያም ኣብ ፈላሚ ናይ ቅጽበታዊ ውድድር መድረኽ እዩ ንኮሎምቢያዊ ፈርናንዶ ጋቪሪያን ቤልጂማዊ ኣርናን ዲ ላይን ብኣደናቒ ብቕዓት በሊጹ ተዓዊቱ። ድሮ ቱር ዲ ፍራንስ ብዓወት ቢኒ እምብዛ ዘደንቕ ውድድር ኮይኑ ኣሎ። ቅድሚ ኣብ ፖድየም ደይቡ ሽልማት ምውሳዱ፣ ቢኒ ነቶም ባንዴራ ኤርትራ ዘንበልብሉ ዝነበሩ ደቂ ሃገሩ ሰላም ክብሎም እዩ ተራእዩ ኢሉ ጽሑፉ ዝጀመረ ማዕከን ዜና ቦስተን ግሎብ እዩ። እዚ ማዕከን ዜና እውን ልክዕ ከም ካልኦት ቢኒ ንዝሰርሖ ቅያ ብዝርዝር ኣቕሪብዎ ኣሎ። ማዕከን ዜና ዘ ጋርዲያን ከኣ ንዓወት ቢንያም ኣብ ምግላጽ ኣቐዲሙ ንዘመዝገቦ ዓወታት ክግንጽል እዩ መሪጹ። ዘ ጋርዲያን ቢንያም ዝሓለፈ ዓመት ኣብ ጂሮ ዲ ኢታልያ ናይ መድረኽ ዓወት ብምምዝጋብ ንዝሰርሖ ታሪኽ ብምዝካርን ኣብ ቤልጅዩም ኣብ ናይ ክላሲክ ውድድር ንዝሓፈሶ ረዚን ዓወት ብምዝርዛርን እዩ ናብዚ ናይ ሶኒ ታሪኽ ዓወት ሰጊሩ። እቲ ማዕከን ዜና፣ ኤርትራዊ ቢንያም ግርማይ ኣብ ቀዳማይ ናይ ቅጽበታዊ ውድድር መድረኽ ቀዳማይ ጸሊም ኣፍሪቃዊ ኣብ ቱር ዲ ፍራንስ ዝተዓወተ ብምዃን ዘውዲ ደፊኡ። ቢኒ ነቲ ዘይከኣል ዝመስል ዝሰዓረ ተቐዳዳማይ፣ ገና ብኣግኡ ንመወዳድርቱ ደናጉኡ ስሑላት ከም ዘለዉ ሓቢሩ ክብል እዩ ብዝርዝር ሓቢሩ። ሓደ ካብ ብሉጻት ኣጥቃዕቲ ዓለም ዝኾነ ኤርትራዊ ሽወደናዊ ኣሌክሳንደር ኢሳቕ እውን ኣብ ናይ ውልቁ ናይ ኢንስታግራም ሕሳቡ ኣንበሳ ክብል ብሕጽር ዝበለን ገላጽን ቃላት ሞጊስዎ። ቢንያም ካብ ናይ ማውንቴን ባይክ ናብ ናይ ዳኮርሶ ተቐዳደምቲ ኣብ ዝሰገረሉ ግዜ ዋጋ 250,000 ብሽክለታ ተዓሚቱ ብምግዛእ ዘበገሶ ወላዲኡ ኣቶ ግርማይ ሃይሉ እዩ ነይሩ። ጋዜጣ ሓዳስ ኤርትራ ዓምዲ ስፖርት ድማ ድሕሪ እዚ ታሪኻዊ ዓወት ንወላዲ ቢንያም ኣቶ ግርማይ ሃይሉ ዮሃና ብምባል ረኺባቶ ነይራ። ኣቶ ግርማይ ወዱ ንሳልሳይ መድረኽ ቱር ደ ፍራንስ ክዕወተሉ ብዓይኑ እንክዕዘብ ክኣምን ከም ዘይከኣለ እዩ ፈለማ ሓቢሩ። ንሱ ኣብ ከባቢ ጎዳይፍ ምስ ብርሃነ ዝተባህለ ዓርከይ ኮይነ እየ ነቲ ውድድር ቢንያም ከይድና ንበዓልቲ ቤቱን ጓሉን ረኺብናየን። ኣብ ገዛ ቢንያም ዳርጋ ናይ መርዓ ጽምብል ኢና ኣካይድና እንተበልኩ ኣየጋነንኩን። ቢኒ ወደይ ድሕሪ እቲ ውድድር ፈለማ ንበዓልቲ ቤተይ፣ ስድራ ቤተይ፣ ሃገረይ ካብኡ ሓሊፈ ኸኣ ንኣህጉር ኣፍሪቃ ዮሃና ይብል ክብል እንከሎ ንብዓተይ ክቆጻጸሮ ኣይከኣልኩን። እንድዒ ኣብ ህይወተይ እታ ዝተሓጎስኩላ መዓልቲ እያ ክብል ሰፊሕ መብርሂ ሂቡና። ወግዓዊ ናይ ትዊተር ሕሳብ ቱር ደ ፍራንስ ኣብ ልዕሊ እቲ ብዛዕባ ቢንያም ዝዘርግሖ ሓሙሽተ መግለጺታት ድሕሪ ዓወቱ እውን ብቕጽበት ኣብ ቅድሚት ገጻቱ ባንዴራ ኤርትራ ክገብር ምኽኣሉ ካልእ ካብ ዓበይቲ ኣርእስታት እዩ ኮይኑ ዘሎ። ቢኒ ኣብ ናይ ትማሊ ራብዓይ መድረኽ ኣብ መንጎ ጸወታ ኣብ ዝነበረ ናይ ነጥቢ ቅጽበታዊ ውድድር 17 ነጥቢ ብምምጽኡ ምስቲ ቀጠልያ ማልያ ሒዙ ዘሎ ጆናስ ኣብርሃምሰን ዝነበሮ ፍልልይ ናብ ኣርባዕተ ነጥቢ ኣውሪድዎ ኣሎ። ናይ ሎሚ ሓምሻይ መድረኽ ናይ ቅጽበታዊ ውድድር ተቐዳደምቲ ዝምችእ ብምዃኑ ኸኣ ቢኒ ዝያዳ ነጥቢ ወሲዱ ናይ ነጥቢ ማልያ ክጭብጥ ከም ዝኽእል ልዑል ግምት ኣሎ። ካልእ ታሪኻዊት ዕለት። ቢንያም ሰልፋይ ኣፍሪቂ ዕዉት ዱር ፈረንሳ ገብኣ። ኣብ ጋዜጣ ኤርትርያ ሓዳስ ዝሰፈረ እዩ። ዶክተር ፍቕረየሱስ ኣምሃጽዮን ንታሪኻዊ ዓወት ኤርትራዊ ተቐዳዳማይ ብሽክለታ ቢንያም ግርማይ በሪ ዝረሓወ ዓወት ኣብ ዙር ፈረንሳ ብዝብል ብሰፊሑ ገሊጽዎ። ጋዜጠኛ ናትናኤል የዕብዮ ንድሙቕ ዓወታት ቢንያም ግርማይ ዓወት ንሓፋሽ እንኳዕ ሓጎሰና ዝብል ኣርእስቲ ኣቐዲሙ ብድሙቕ ኣስፊርዎ ኣሎ። ሓሙስ ቢኒ ሕጂ እውን ካልእ ታሪኽ ሰሪሑ። ኤርትራዊ ተቐዳዳማይ ቤልጂማዊት ክለብ ኢንተርማርሽ ዋንቲ ቢንያም ግርማይ ትማሊ ኣብ ዝተኻየደ ሓምሻይ መድረኽ መበል 111 ቱር ደ ፍራንስ ብዝኣከቦ ነጥቢ ወናኒ ቀጠልያ ማልያ ብምዃን ተወሳኺ ታሪኽ ሰሪሑ። ወዲ 24 ዓመት ቢንያም ግርማይ ኣብ መበል 123 ኪሎ ሜተር ናይቲ ውድድር ኣብ ዝነበረ ናይ ነጥቢ ቅጽበታዊ ውድድር ሓምሻይ ተርታ ብምሓዝ 11 ነጥቢ ክወስድ እንከሎ፣ ኣብ መወዳእታ ኣብ ዝተገብረ ቅጽበታዊ ውድድር ከኣ ታሽዓይ ደረጃ ብምውጻእ ሸሞንተ ነጥቢ ኣኪቡ እዩ ወናኒ ቀጠልያ ማልያ ክኸውን በቒዑ። ብመሰረት ኣብ ሓሙሽተ መድረኻት ዝተኣከበ ነጥቢ፣ ቢንያም ብ102 ነጥቢ ኣብ ቅድሚት ክስራዕ እንከሎ፣ ተቐዳዳማይ ኣሜሪካዊት ክለብ ትሬክ ማድ ፔደርሰን ብ94 ነጥቢ ካልኣይ፣ ናይ ዴንማርካዊት ክለብ ተቐዳዳማይ ጆናስ ኣብርሃምሰን ከኣ ብ87 ነጥቢ ሳልሳይ ተርታ ሒዞም ኣለዉ። ቢንያም ኣብዚ 177.4 ኪሎ ሜተር ርሕቀት ዝሽፍን ዝነበረ መድረኽ ብገምጋም ኣብ ሰዓት 69.7 ኪሎ ሜተር እናረገጸ እዩ ውድድሩ ዛዚሙ። ብሶኑይ 1 ሓምለ ኣብ ሳልሳይ መድረኽ ናይዚ ውድድር ብምዕዋት ኣብ ናይ 11 ዓመታት ታሪኽ ቱር ደ ፍራንስ ቅድሚ ሕጂ ተበጺሑ ዘይፈልጥ ናይ መድረኽ ዓወት ዘመዝገበ ቢኒ፣ ትማሊ ወናኒ ቀጠልያ ናይ ነጥቢ ማልያ ክኸውን ብምኽኣሉ እውን ነዛ ማልያ ዝወደያ ናይ መጀመርያ ኣፍሪቃዊ ተቐዳዳማይ ተጸዊዑ ኣሎ። ንሱ ኣብ ውሽጢ ሰለስተ መዓልታት ዕዉት መድረኽን ወናኒ ናይ ነጥቢ ማልያን ክኸውን ብምኽኣሉ፣ ኣብዚ ውድድር ሓያል ብቕዓት ወኒኑ ይወዳደር ከም ዘሎ ዘመልክት ምዃኑ ተንተንቲ ናይዚ ዓውዲ ኣፍሊጦም ኣለዉ። ኤርትራ ኣብ ቱር ደ ፍራንስ ሎሚ ንኻልኣይ ግዜኣ እያ ናይ ክብሪ ማልያ እቲ ውድድር ትጭብጥ ዘላ። ኣብ 2015 ኣብ ፋልማይ ሱታፌኣ ብመንገዲ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ናይ ዓቐብ ማልያ ዓቲራ ከም ዝነበረት ኣይርሳዕን። ኣብዚ ናይ ትማሊ መድረኽ ብሶኒ ንቢንያም ብሉጽ ተቐዳዳማይ ክብል ዝገለጾ እንግሊዛዊ ማርክ ካቫንድሽ ናይ መድረኽ ዓወት ብምምዝጋቡ ብ35 ናይ መድረኽ ዓወታት ቱር ደ ፍራንስ ሓድሽ ክብረ ወሰን ሒዙ። ኣብ ናይ ዓርቢ ቢንያም ማልይኡ ዓቂቡ፣ ያስፐር ተቐጺዑ። ኤርትራዊ ተቐዳዳማይ ኢንተርማርሽ ቢንያም ግርማይ ትማሊ ኣብ ዝተኻየደ ሻድሸይቲ መድረኽ ዙር ፈረንሳ ሳልሳይ ብምውጽኡ ለቢስዋ ዘሎ ናይ ነጥቢ ቀጠልያ ማልያ ዓቂብዋ። 163.5 ኪሎ ሜተር ዝሸፈነ ሻድሸይቲ መድረኽ ንናይ ሽኳ ተቐዳደምቲ እትምችእ ናይ ሰጣሕ ጎልጎል ውድድር እያ ነይራ። ቢንያም ከኣ ኣብታ ማእከል ጸወታ ኣብ መበል 31 ኪሎ ሜተር ዝነበረ ቅጽበታዊ ውድድር ካልኣይ ብምውጻእ 17 ነጥቢ ከሲቡ እዩ። ቀዳማይ ዝኣተወ ክብሩ ንምዕቃብ ዝሰርሕ ዘሎ ተቐዳዳማይ ኣልፊሰን ያስፐር ፊሊፕሰን እዩ። 20 ነጥቢ ድማ ወሲዱ። ኣብ ከተማ ጂዶን ኣብ ዝተኻየደ ናይ መዛዘሚ ሰሓቢ ቅጽበታዊ ውድድር ድማ ቢንያም ንተቐዳዳማይ ጃይኮ ኣሉላ፣ ዳይላን ግሮነወገንን ያስፐር ፊሊፕሰንን ስዒቡ ሳልሳይ ኣትዩ። ብ3 ሰዓት 31 ደቂቕን 55 ካልኢትን ውድድሩ ዝዛዘሙ እዞም ተቐዳደምቲ ብተኸታታሊ 50፣ 30ን 20ን ናይ ሽኳ ነጥቢ ወሲዶም ነይሮም። በዚ መሰረት ብቕድሚ ትማሊ ረቡዕ ነዛ ማልያ ዝተቐበለ ቢንያም ብ139 ነጥቢ ንኻልኣይ ተኸታታሊ ግዜኡ ክለብሳ በቒዑ ነይሩ። ያስፐር ብ128 ነጥቢ፣ ማድስ ፐደርሰን ከኣ ብ109 ነጥቢ ይስዕብዎ ነይሮም። ይኹን እምበር ድሒሩ ብዝወጸ ሓበሬታ ያስፐር ኣብ እዋን ቅጽበታዊ ውድድር ንዋት ቫን ኣርት ኣብ ሓደጋ ዘእተወ ሽኳ ጌርካ ተባሂሉ ደረጅኡ ካብ ካልኣይ ናብ ሻድሻይ ወሪዱ። ከም ውጽኢቱ ቢንያም ኣብ እዋን ሽኳ ሒዝዎ ዝነበረ ደረጃ ናብ ካልኣይ ከብል እንከሎ ወሲድዎ ዝነበረ 20 ነጥቢ ከኣ ናብ 30 ደይቡ። ድሙር ነጥቡ ድማ ናብ 149 ክብ ኣቢልዎ። ፐደርሰን ብ111 ነጥቢ ይስዕቦ። ያስፐር ብ85 ነጥቢ ራብዓይ ኣሎ ኣብ ቀጠልያ ማልያ። ኣብ ናይ ግዜ ውድድር ማለት ብጫ ማልያ ዝመጸ ለውጢ የለን። ታደይ ፖካቻ ብ26 ሰዓት 47 ደቂቕን 19 ካልኢትን ይመርሕ ኣሎ። ሬምኮ ኤቨንፖልን ዮናስ ቪንገጋርድን ብቕደም ተኸተል 45ን 50ን ካልኢትን ድሒሮም ይስዕብዎ። ኣብ ማልያ ኣንበሳ ዓቐብ ዮናስ ኣብርሃምሰን ብ26 ነጥቢ ይመርሕ፣ ፖካቻ ብ20 ይኽተሎ። ንማልያ መንእሰያት ከኣ ዛጊት ካብ ካልኣይቲ መድረኽ ጀሚሩ ለቢስዋ ዘሎ ኤቨንፖል ብ26 ሰዓት 48 ደቂቕን 4 ካልኢትን ዓቂብዋ ኣሎ። ብደረጃ ጋንታ ድማ ሞቪስታር ትመርሕ ኣላ። እዚ ውድድር ሎሚ ዓርቢ ብናይ ውልቂ ናይ ግዜ ውድድር ማለት ክሮኖሜተር ክቕጽል እዩ። 25.3 ኪሎ ሜተር ዝሽፍን እዚ መድረኽ ኣብ ናይ ግዜ ውድድር ፍልልይ ክፈጥር ይኽእል እዩ። እንተ ቀጠልያ ማልያ ግና ክሳብ 6 ሓምለ ምስ ቢንያም ከም እትጸንሕ ተረጋጊጹ ኣሎ። ክሮኖሜተር ኣብ ናይ ነጥቢ ውድድር ዘምጽኦ ዝኾነ ለውጢ ስለ ዘየለ። ቢንያም ግርማይ ማልኡ ዓቂቡ መበል ካልኣይ ወጺኡ ዝብል ገሊጻቶ። ቢንያም ግርማይ makes history, a landmark Tour de France victory for African cycling ብዝብል ንኣንጸባራቒ ዓወት ኤርትራዊ ፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ኣስፊርዎ ይጸንሓና። ብተወሳኺ ሚኒስተር ዜና ኣቶ የማነ ገብረመስቀል ኣብ ናይ ትዊተር ምድረገጽ ንኣንጸባራቒ ዓወት ቢንያም ግርማይ ዘመጉስ ትሕዝቶ ከም ዘስፈረ ተጠቒሱ ኣሎ። ብጋዜጠኛ ሱሌማን ኣሕመድ ኣብ እትዳሎ ዓምዲ ጥዕና ቫይረስ ዝጠንቁ ነድሪ ጸላም ከብዲ ኣብ ትሕቲ ዝብል ኣርእስቲ ንሓፈሻዊ ኣገልግሎታት ጸላም ከብዲ ድሕሪ ምዝርዛር ዝተፈላለዩ ዓይነታት ቫይረስ ዝጠንቆም ጸገማት ጸላም ከብድን ጠንቅታቶምን ፍወሰኦምን ዝምልከት ሰፊሕ ሓበሬታ ተቐሚጡ ንረኽቦ። ኣዳላዊ ዓምዲ ባህልን ስነ ጥበብን ጋዜጠኛ ኤፍሬም ሃብተጽዮን ዋላ ኣብ ኲናት ክኣምነኩም ከም ዝኽእል ተገንዚበ ኣለኹ ኣብ ትሕቲ ዝብል ኣርእስቲ ብማሕሙድ ኢብራሂም ተደጎል ዝምልከት ትሕዝቶ ምስትምቓር ኣስፊሩ ኣሎ። ኣብ ዓምዲ ሸባብ ንኡስ ዓምዲ ሓሳባት ክረምትን ንባብን ብዝብል ኣብርሃም ዮሃንስ ወዲ ዕቋር ዝለኣኾ 15 ጥቕምታት ምንባብ ኣስፊሩ ኣሎ። ብዮሴፍ ሃይለማርያም ኣብ እትዳሎ ዓምዲ ስድራ ቤት ሰብኣይ ከስተብህለሎም ዘለዎ ሓሳባት ብዝብል ሓቀኛ ፍቕሪ ኣብ ሰብኣይን ሰበይትን እዩ ዝገሃድ። ሰብኣይን ሰበይትን ክፋቐሩ እንከለዉ ትርጉም ሓቀኛ ፍቕሪ ይግለጽ። ፍቕሪ ማዕረ ክንደይ ሓያል ምዃኑ እውን ኣብኦም እዩ ዝንጸባረቕ። ፍቕሪ መዓልታዊ መንፈሳዊ መግቢ መጻምድቲ እዩ እንተበልና ኣየጋነናን። እቲ ምንታይ ብዘይ ፍቕሪ ክዕየ ዝኽእል ነገር የለን። ኣብ ሓዳር ኩሉ ነገር ብፍቕሪ ጀሚሩ እዩ ብፍቕሪ ዝዛዘም። ህላወ ፍቕሪ ጥራይ እዩ ንብድሆታት ናይዛ መሰናኽላት ዝመልኣ ዓለም ክሰዓር ዝከኣል። ኣብ መንጎ መጻምድቲ ፍቕሪ እንተዘየለ ግን ብሓባር ምንባር እውን ብዓቢኡ ዝከኣል ኣይኮነን ይብል። ጋዜጠኛ ዓድል ሳልሕ እድሪስ ንሓፈሻዊ ምዕባለታት ኣገልግሎት ትምህርቲ ምምሕዳር ከባቢ ምሕላብ ቀንዲ ብድሆታቱን ንምፍትሑ ዝሕሰቡ መደባትን ዳህሲሱ ኣሎ። ኣብ ዓምዲ መልሓቕ ኣልኣዳብ ወኣልፍኑን መጽሓፍ ምስ ሕሉፍን ህልውን ርክብ ዘለዎ ታሪኽ እዩ ኣብ ትሕቲ ዝብል ኣርእስቲ ምስ ክኢላ ዕቃበ መጻሕፍቲ መሓመድ ኣሕመድ ኢብራሂም ናይ ዝተገብረ ቃለ መሕተት ትሕዝቶ ትርጉም ብጋዜጠኛ ጀማል መሓመድ ዓሊ ቀሪቡ ኣሎ። ብጋዜጠኛ ታደሰ ተኽለኣብ እትዳሎ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ብሰብ ሰርሖ ብልሒ ዝተመስርሐ ቃለ መሕተታት ኣብ ተዓዘብቲ ብዛዕባ ዝፈጥርዎ ምድንጋራት ኣመልኪቱ። ኣብ ግጥማት ዋንጫ ዩሮ 2024 ዝተኸስቱ ክልተ ፌክ ወይ ዝተመስርሑ ቃለ መሕትታት ዝፈጠርዎ ምድንጋራትን ዲፕ ፌክ ዝኾኑ ሓበሬታታት ንእዋኑ ዘየድሊ ቅልውላዋትን ግጉይ ርድኢትን ከም ዘስዕቡ ኣረዲኡ ኣሎ። ቪዛታት ቺዩኔ ሳጉሃራ ብዝብል ቀዳማይ ክፋል ትሕዝቶ ብጴጥሮስ ተፈሪ ዝተተርጎመት ተኸታታሊት ትሕዝቶ ፈሊማ ኣላ፣ ንከታተላ። ብሱራፌኤል ተስፋ ብሩኽ ኣብ እትዳሎ ዓምዲ ዳየሪ ተመዚንኪ ነብሰይ፣ መዓድያ ፍቕርና ዝብሉ ትሕዝቶታት ተኣንጊዶም ንረኽቦም። ብጋዜጠኛ ምሉእብርሃን ሃብተገብርኤል ኣብ እትዳሎ ዓምዲ ልቦናን ፍልስፍናን ትሕዝቶ ቀመር ህይወት መበል 14 ክፋል ቀሪባ ኣላ። ደቂ ሰብ ብተፈጥሮና ደለይቲ ባህታ ኢና። ዝበዝሐ ሰብ ንባህታ ኣብ ሞያ፣ መኪና፣ ኣባይቲ ይእልሽ። ኣብ ናትና ወለዶ ብዙሓት ሰባት ሓላፍነት ኣብ ምስካም ከም ዘዕዘምዝሙ ወይ ዘዕጠጥዩ ይፍለጥ። ብኸምኡ እምበኣር ብዙሓት ሰባት ኣብዚ ግዜ እዚ ሓዳር ንኸይገብሩ ማእለያ ዘይብሎም ምኽኒታት ዝድርድሩ ዘለዉ። እቲ ንሳቶም ዘቕርብዎ ምኽኒት ሓላፍነት ሓዳር ከቢድ ምዃኑን ቆልዑ ምዕባይ ኣጸጋሚ ምዃኑን እዮም ዝጠቕሱ ዝብል ይርከባ። ኣብ ዓምዲ ማሕበራዊ ዕቤት ብቢንያም ኣሕፈሮም ዝተዳለወ ምሕያል ዝምድናታት ዕዮ ብዝብል፣ ዝምድናታት ዕዮ ካብ ሓበሬታ ምልውዋጥ ክሳብ ብሓባር ኮይንካ ክርክራት ስራሕ ምፍታሕ ዘጠቓለለ ንጥፈት እዩ። ስለዚ ሰላማዊ ዝምድና ኣስራሕትን ሰራሕተኛታት ኣውሒስካ እቶታውነት ትካል ንኽዓቢ ኣብ መንጎ ሰራሕተኛታትን ትካልን ዘሎ ዝምድናታት ክሕይል ኣለዎ። ዝምድናታት ዕዮ ንኽሕይል ግብራውነት ምፍታሕ ናይ ስራሕ ክርክራት፣ ምምዝጋብ ማሕበራዊ ዕዮን ሓበራዊ ስምምዓትን፣ ከምኡውን ምንዳፍን ምምሕያሽን ፖሊሲ፣ ኣዋጅ፣ ሕጋጋትን መምርሒታትን ዕዮ ክረጋገጹ ክኽእሉ ኣለዎም ዝብል ኣለዎ። ብጋዜጠኛ ማርታ ክብሮም ኣብ እትዳሎ ዓምዲ ኣንክሮ፣ ምትሃት ስድራ ዋይክሪ ብዝብል ቀቢላ ቻምፕሪ ካብ ልምድታት ቀቢላ ፓራጃ ኣብ ግዜ ምውላድ ህጻን ዝብሉ ትሕዝቶታት ኣኣንጊዳ ኣላ። ረቡዕ ኣብ ዝተዘርግሐት ጋዜጣ ኤርትራ ሓዳስ፣ ዓብደላ መሓመድ ዓሊ ኣብ ዘዳለዎ ዓምዲ ደልኣባብ ቀዳማይ ክፋል ትሕዝቶ መርገም ፈርዖናት ኣስፊራ ኣላ። ብጋዜጠኛ ኣደም ኣቡ ሓርሽ ኣብ እትዳሎ ዓምዲ ዓማር፣ ዒላ በርዒድ ከም ስማ ኣብ መፍረ እንስሳን ጸባን ብዝብል ዝተዳለወ ልምዓታዊ ትሕዝቶ ሰፊሩ። ጋዜጠኛ መሓመድ እድሪስ ኣብ ዓምዲ ምን ስጅል መበል 23 ክፋል ትርጉም መጽሓፍ ዶክተር ኣሕመድ ሓሰን ድሕሊ ብዛዕባ ውሳነታት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ ዝምልከት ትሕዝቶ ወጺኡ ኣሎ። ብጋዜጠኛ ካልሹም መሓመድ ኣብ ዝዳሎ ዓምዲ ዕንጀረ፣ ተጋዳሊት ጽገወይኒ ገብረስላሰ፣ ኣደ ወንበር ሃማደአ ንኡስ ዞባ ሎጋ ዓንሰባ ብዛዕባ ንጥፈታት ማሕበር ኣመልኪታ ዝሃበቶ መብርሂ ሰፊሩ ኣሎ። ኣብ ዓምዲ ፍሬካድም ንትካል ጸባን ውጽኢት ጸባን ኣዜብ በጺሕዎ ዝርከብ ምዕባለታትን ኣተኲሩ ዝተዳለወ ራብዓይ ክፋል ትሕዝቶ ይጸንሓና። ዩሱፍ እድሪስ ኣብ ዓምዲ ሕብርብሮ መበል 20 ክፋል ትርጉም መጽሓፍ ያሱነሪ ኣስፊሩ ኣሎ። መሓመድ ዳፍላ ኣብ ዘዳለዎ ዓምዲ ፈነወ ዓዳት ንባህላዊ መግቢ ገዓት ኣመልኪቱ ዝተዳለወ ትሕዝቶ ሰፊሩ ኣሎ። ጋዜጠኛታት ሳልሕ ጋማን ፋጥና ኣደመን ኣብ ዘዳለውዎ ዓምዲ ነፈት ኣመር፣ ሓንጎል ሰብ በብእዋኑ መጠን ግዝፉ እናወሰኸ ይኸይድ ምህላው፣ ምቅይያር ክሊማ ወቕዒ ከበግስ ከም ዝኽእል ዝርከብዎም ርኽበታት ኣስፊራ ንረኽባ። ዶክተር ፍቕረየሱስ እምሃጼን ኣብ ዓምዲ ስፖትላይት ንኣበርክቶን ትውፊትን ኣብ ኩሉ መሳልላት ስርዓተ ትምህርቲ ዝርከቡ መምሃራን ኣብ ዕቤትን ምዕባለን ሃገር ንዝተሰከምዎ ሓላፍነት ዝድህስስ ጽሑፍ ኣቕሪቡ። ኣብ ዓምዲ ካልቸር ኤንድ ኣርትስ ጋዜጠኛ ሶና ብርሃነ ሒዝናዮ ዘለና ወቕቲ ምፍላም ዝናብ፣ ምቅይያር ክሊማ፣ ዕረፍቲ ተምሃሮ ካብ መኣዲ ትምህርቲ፣ ምቁር ፍረ በለስ ኣተኣሳሲራ ናይ ምስትምቓር ትሕዝቶ ኣስፊራ። ኣብ ዓምዲ Q&A ጋዜጠኛ ሳብሪና ሰሎሙን ንተዋሳኢት ፊልም ንያታ ኣፈወርቂ ኣላልያ። ጋዜጠኛ ማርታ ክብሮም ንጥፈታት ልምዓት፣ ማሕበራዊ ኣገልግሎት፣ ሕርሻዊ ንጥፈታትን ሓፈሻዊ ኮማዊ ተበግሶታትን ንኡስ ዞባ ዓዲ ተከሌዛን ዳህሲሳ ትርከብ። ኣብ ዓምዲ ሓሳባት ብሲራክ ክፍለ ትዳሎ መበል 12 ክፋል ሕብረተሰባት ካበይ ናበይ ኑሜሪ ኣብ መጀመርያ 80ታት ዝያዳ ናብ እስላማዊነት ብምዝንባል ምስ ሕውነት እስላም ማለት ሙስሊም ብራዘርሁድ ብምጽጋዕ ኣብ 1983 ሸሪዓ ኣዊጁ። በዚ ኸኣ ዝምድና ካርቱምን ጁባን ሻሕኪሩ። ብተወሳኺ ውዕል ኣዲስ ኣበባ ብምጥሓስ ነቲ ናይ ደቡብ ሱዳን መንግስቲ ሰሪዝዎ። ውግእ ሓድሕድ ሱዳን ከኣ ዳግማይ ተወሊዑ። ነገር መመሊሱ ምስ ከረረ ኣብ 1984 ኑሜሪ ድንጋገ ጽንኩር እዋን ብምእዋጅ ንሰራዊት ልዑል ስልጣን ሂቡ። ካብ ትሕዝትኡ እዩ። ቪዛታት ቺዩነ ሳጉሃራ ብጴጥሮስ ተፈሪ ዝተዳለወት መበል ካልኣይን ናይ መወዳእታን ክፋል ትሕዝቶ ቀሪባ ኣላ። ብጋዜጠኛ ዳህላክ ነጋሲ እትዳሎ ዓምዲ ፍኖት ክረምታዊ ዕረፍቲ ተምሃሮ ፍልጠት ንምውሳኽ ብዝብል ኣርእስቲ ተምሃሮ ኣብ እዋን ክረምታዊ ዕረፍቲ ሙሉእ ግዜኦም ኣብ ጸወታን ካልእ ንጥፈታትን ጥራይ ከሕልፍዎ ኣይግባእን። እቲ ምንታይሲ ፍልጠት ንሓጺር እዋን ዘገልግል መሳርሒ ዘይኮነ፣ ብዘይ ምቁራጽ ክምዕብል፣ ክሰፍሕን ክዓሙቕን ዘለዎ ኣገዳሲ ስንቂ ስለ ዝኾነ። ኣብ እዋን ክረምቲ ግደን ኣበርክቶን ወለዲ ኣብ ምምእዛን ደቆም ኣዝዩ ልዑል ኮይኑ፣ ወላ እውን ኣብተን ውሱናት ኣዋርሕ ሙሉእ ብሙሉእ ካብ መኣዲ ትምህርቲ መታን ከይርሕቁ ብቐጻሊ ክከታተልዎምን ከማእዝንዎምን ይግባእ ዝብል ኣስፊራ። ብጋዜጠኛ ኣስማ ዓብደላ ሳልሕ ኣብ እትዳሎ ዓምዲ ሚን ሁና ወሁናክ፣ ኣብ ብሪጣንያ ዌልስ ኣብ ሓደ ሱፐርማርኬት ተደርብያ ዝጸንሐት ሽዱሽተ መሓውር ዘለዋ ከልቢ ዝግባእ መጥባሕቲ ተኻይዱላ። ፖሊስ ማያሚ ብጌጋ መሳርሒ ምንጻር መሰለት ኣብ ቀይዲ ንዘእተውዎ ንጹህ ሰብ ይኽሰሱ። ኣብ ኣውስትራልያ ሓደ ብተኸታታሊ ስርቂ ንሕልፈት ዝተፈርደ ሰብ ዝጠለቦ ናይ ሞት ፍርዲ ተነጺጉ ዝብሉ ይርከብዎም። ብጋዜጠኛ ሃጅር ሓምድ እትዳሎ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ትሕዝቶታት ኣእንጊዳ ንረኽባ። ዓርቢ ኣብ ዝተዘርግሐት ጋዜጣ ሓዳስ ኤርትራ ኣብ ዓምዲ ጥዕና ንህሉ ኩነታት HIV ኤድስ ብደረጃ ዓለም ዘረድእ ጸብጻባዊ ትሕዝቶ ሰፊሩ ኣሎ። ብሹመንዲ ዑባ ሚካኤል ኣብ እትዳሎ ዓምዲ ማህደር ጀጋኑ ዕላል ምስ ገዲም ተጋዳላይ ሳልሕ ብርዚ ቀዳማይ ክፋል ትሕዝቶ ፈሊሙ ኣሎ። ምቋም ቦጦሎኒታት ኣብ 1976 እዩ ነይሩ። ሓይሊ ተስፋ ህይወት፣ ሓይሊ ተስፋይ ቀሽን ሳልሰይተን ካብ ሳሕል ዝመጸት ሓንቲ ሓዳስ ሓይልን ብምዃን ኣብዛ ዒላ ዒሮ እትበሃል ቦታ ተኣኪብና ተኽሊጥ ጌርና ንቦጦሎኒ ሰለስተ ቂምና። ኣዛዚ ቦጦሎኒ ጸጋይ ቀሺ፣ ምኽትሉ በርሀ ጻዕዳ፣ ኮሚሽነር ድማ ስብሓት ኤፍሬም ኮይኖም፣ ግን ጸጋይ ቀሺ ብሰንኪ ምምራዝ ናይ ቁማል መድሃኒት ከም ኣዛዚ ቦጦሎኒ ከየገልገለ ቀልጢፉ እዩ ተሰዊኡና። ገለ ካብ ትሕዝታ እዩ። ብሃብተ ሚካኤል ዖባ ስላሴ ኣብ እትዳሎ ዓምዲ ሕብራዊት ብርዒ፣ ልዙብ ግርጭት ፍቕሪ፣ ንደሓር ዝበላ ነብሲ፣ ሕፍረት፣ ዝዓበየ ምድረ በዳ ኤስያ ዝብሉ ትሕዝቶታትን ጥቕስታት ሕብራዊት ብርዕን ይጸንሑና። ብመምህር ዮናስ ሃብተ ኣብ እትዳሎ ዓምዲ ወዘተረፈ ከም ብዋዛን ንሕናን ጋዜጠኛታትን ክፍልታት ኣካላትና ንምንታይ ተፈጢሮም ዝብሉ ትሕዝቶታት ኣእንጊዶም ኣለዉ። ንእንታይነት፣ ኣገባባት፣ ጥቕምን ተጠቃምነትን ባንዴራ ኣብ ኩለን መንግስታዊ ይኹን ብሕታዊ ትካላት ኣመልኪቱ ሓላፊ ክፍሊ ሬድዮ ኣቶ ግርማይ በርሀ ናይ ኣብ ድምፂ ሓፋሽ ናይ ዘካየዶ ቃለ መሕተት ትርጉም ካልኣይ ክፋሉ ብጋዜጠኛ ጃዕፈር ማሕሙድ ኣሕመድ ተተርጊሙ ቀሪቡ ኣሎ። ኣብነታዊ ተምሃራይ ማሕሙድ ሳልሕ ኣተዓባቢኡ ኣብ ትምህርቲ ዛጊት ተጓዒዝዎ ዘሎ መንገዲ፣ ተገዳስነቱ፣ ዘካየዶ ጻዕርታት፣ መጻኢ መደባቱን ዝድስስ ትሕዝቶ ዓምዲ ሸባብ ኮይኑ ይጸንሐና። ቀዳም ኣብ ዝተዘርግሐት ጋዜጣ ሓዳስ ኤርትራ ዳግመ ምህዞ ልምዓት ኣፍሪቃ ብዝብል ብነማርያም ዮሃንስ ካብ ሚኒስትሪ ሃገራዊ ልምዓት ዝተዳለወ ጽሑፍ ንፍተዎ ንጽላእዮ ታሪኽ መግዛእትን ስምብራቱን ኣብተን ናይ መግዛእቲ ተመክሮ ዘሕለፋ ሃገራት ምትእስሳር ኣለዎ። ኣብ መስርሕ ልምዓት ግዙኣት ዝነበራ ሃገራት ከኣ ክጉሰ ዘይክእል መዛተይ ጉዳይ ኮይኑ እዩ። ከም ዝፍለጥ ዳርጋ ኩለን ኣብ ምምዕባል ዝርከባ ሃገራት ዓለም ብሓደ ወይ ብኻልእ መልክዕ መግዛእቲ ዝሓለፋ እየን። ኣብ ኣፍሪቃ ብፍላይ ጽልውኡ ብዙሕ ሳዕቤን ኣኸቲሉ እዩ። እቶም ብመግዛእቲ ዝሓለፉ ህዝብታት ብኸመይ ንተመክሮ መግዛእቲ ይርእይዎ? ዝምድናኦም ምስ ናይ ቀደም ገዛእቲ እንታይ መልክዕ ይሕዝ? ዝነበረ መግዛእታዊ ሕጊ ብኸመይ ይስዕብዎ? ምስ ካልኦት ረቋሕቲ ተደሚሩ ዝትንተን እዩ። ክንዲ ዝኾነ ንሓንቲ ኣብ ምምዕባል እትርከብ ሃገር ታሪኻዊ ድሕረ ባይታኣን ዝቐጸለ መስርሕ ህንጸት ሃገርን ምርዳእ ኣገዳስነት ኣለዎ ዝብል ይርከቦ። ብያዕቆብ መርሃዊ ጃክ እትዳሎ ዓምዲ ተርሞማ ዝተፈላለዩ ንህጻናት ኣዘናጋዕትን መሃርትን ትሕዝቶታት ሒዛ ወፂኣ ኣላ። ብፊልማዊት መዓሾ ኣብ እትዳሎ ዓምዲ ፍረ ጻዕሪ ኣገዳስነት ሳዕሪ ሓርማዝ ዝምልከት ትሕዝቶ ሰፊሩ ኣሎ። ብሄለን መኸታ ኣብ ዝዳሎ ዓምዲ ንቑሕ ደመና ክንሓስብ ቋንቋ የድልየና ዶ ብዝብል ዝምድና ሓሳብን ቋንቋን ካብ ሓደ ቋንቋ ንላዕሊ ዝመልኩ ሰባት ኣብ ግምት ብምእታው ክንገልጽ ምስ እንፍትን ቋንቋ ዘለዎ ጽልዋ ዝያዳ ጎሊሑ ክረኣየና ይኽእል። ነዚ ንምብራህ ኣብ ዋተርሎ ዝበሃል ዩኒቨርሲቲ ኣብ መንጎ ክልተ ቋንቋታት እንግሊዝኛን ቻይናን ዝመልኩ ተምሃሮ መጽናዕቲ ተኻይዱ። ኣብቲ መጽናዕቲ ተምሃሮ ብዛዕባ ነብሶም ብቋንቋ እንግሊዝኛን ቻይናን ክገልጹ ተሓቢሩ። ተምሃሮ ከምቲ ዝተባህልዎ ብኽልቲኡ ቋንቋ ገይሮም ነብሶም ገለጹ። እንተኾነ እቲ ውጽኢት ፍልልይ ዘለዎ ኮይኑ ተረኽበ። ኣብቲ ብቋንቋ እንግሊዝኛ ዝተጠቕምሉ እዋን ብዛዕባ ነብሶም እወታዊ መግለጺ ጥራይ ሂቦም። ኣብቲ ብቋንቋ ቻይና ዝተጠቕምሉ ግን ክልቲኡ ማለት እወታውን ኣሉታውን ሸነኻት ነብሶም ገለጹ። እቲ ምኽንያት ክልቲኡ ቋንቋታት ክልተ ዝተፈላለየ ኣገባባት ኣተሓሳስባ ስለ ዘንጸባርቕ እዩ ዝብል ይርከቦ። ብጋዜጠኛ ኣስማ ዓብደላ ሳልሕ ኣብ እትዳሎ ዓምዲ ምን ሁና ወሁናክ፣ ሓደ ብፍሉይ ጥዕናዊ ጸገም ዝሽገር ቱርካዊ ህይወቱ ኣብ ቀጻሊ ሰሓቕ ተጸሚዳ ምህላዋ ተሓቢሩ። እዚ ዓሊ ቱታር ዝተባህለ ወዲ 42 ዓመት ሰብኣይ ኣብ ዝኸዶ ቦታን ግዜን ሰሓቕ ከም ዝድርጉሕ፣ በዚ ኣብ ቀጻሊ ፍሽኽታ ዝተጸምደ ምዃኑን ይገልጽ። ብሰንኪ እዚ ወሪድዎ ዘሎ ኩነት ኣብ ስነ ስርዓት ቀብሪ ይኹን ሓዘን ንኸይሳተፍ ርእሰ ግትኣት ከም ዝገብር፣ ሰባት ክሳብ ዝለምድዎ ኣዝዩ ከም ዝሽገር ገሊጹ ኣሎ ዝብል ይርከቦ። ጋዜጠኛ ማሕሙድ ዓብደላ ኣቡ ኪፋሕ ኣብ ዘዳለዎ ዓምዲ ዝርዓዊ እቕትሳድ፣ ኣብ ኤርትራ ምድረበዳነት ንምምካት ዝተግበሩ መደባት ኣብ ባይታ ዘምጽእዎ ዘለዉ ጭቡጥ ለውጥታትን ዝድህስስ ትሕዝቶ ኣቕሪቡ። ብጋዜጠኛ ሃጅር ሓምድ እትዳሎ ዓምዲ ወሓት ኣልጥፍል ንህጻናት ኣዘናጋዕን መሃርን ትሕዝቶታት ይርከባ። ጋዜጠኛ ሱሌማን ማሕመድ ሰዓድ፣ ተመረቕቲ ኬሚካል ኢንጂነሪንግ ኮሌጅ ኢንጂነሪንግ ቴክኖሎጂን ማይ ነፍሒ ዘቕረብዎ ውጽኢታዊ መጽናዕትታት ዝምልከት ትሕዝቶ ኣቕሪቡ። ኣብ ዓምዲ ተቓሪር፣ ጋዜጠኛ ሃዋ ሱሌማን መጠን ኮለስትሮል ንምጉዳል ዘኽእሉ ሜላታት ዳሲሳ። ኣብ ናይ ቀዳም ጋዜጣ ኤርትራ ፕሮፋይል፣ ጋዜጠኛ ሙሴ ኤፍሬም ኣብ ንኡስ ዞባ ዒላ በርዒድ ንዝተዋደደ ማሕበራዊ ኣገልግሎታትን ምዕባለታትን ዝድህስስ ትሕዝቶ ኣስፊሩ ኣሎ። ዶክተር ፍቕረየሱስ ኣምሃጽዮን ኣብ ባይታ እወታዊ ለውጢ ዘምጸአ ግብራዊ ስልጠና ቤት ትምህርቲ ስነ ኪነት ማይ ሓባር ብዝብል ኣብ ኣጋጣሚ ምምራቕ ኣብ ዘስፈሮ ጽሑፍ ገሊጹ። ጋዜጠኛ ስምኦን ወልደሚካኤል ንብዝተፈላለዩ ቋንቋታት እትሕተም መጽሔት መንእሰይ ዳህሲሱ። ኣብ ዓምዲ Q&A ምምሃር ኣደ ምምሃር ሕብረተሰብ እዩ ብዝብል ኣርእስቲ፣ ኣብ ግዜ ንእስነታ ክሳብ ናብ ሻምናይ ክፍሊ ትሓልፍ ብመርዓ ዝተቖጽየ ዕድል ትምህርቲ ረኺባ፣ ድሒራ ብዝገበረቶ ሕልማ ናይ ምግሃድ ጻዕሪ ትምህርቲ ኣብ ዝድለ ደረጃ ክትበጽሕ ዝኸኣለት፣ ኣብዚ እዋን እዚ ኣደ ወንበር ሃገራዊ ማሕበር ደቂ ኣንስትዮ ንኡስ ዞባ ሃበሮ ዝኾነት ወይዘሮ ዛህራ ዑስማን ዘላሊ ትሕዝቶ ሰፊሩ ኣሎ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ተፈጺሙ ኣሎ። ሰላም።